ሮታ ቫይረስ ሓደ ካብቶም ተደጋጋሚ ውፅኣት ብምኽታል ንህይወት ዕሸላት ኣብ ሓደጋ ከእትዉ ዝኽእሉ ዓይነታት ቫይረስ እዩ። ብደረጃ ዓለም ዓመታዊ በዚ ቫይረስ ሲ ብዝስዕብ ውፅኣትን ምስኡ ብዝተኣሳሰር ሳዕቤናትን 450,000 ትሕቲ 5 ዓመት ህፃናት ናብ ትካላት ጥዕና ክመላለሱ ከለዉ፣ ካብቶም ምስ ውፅኣት ብዝተኣሳሰሩ ካልኦት ሕማማት ዝሞቱ 11 ሚእታዊት፣ እቶም 5 ሚእታዊት ብሰንኪ ቫይረስ ሮታ ከም ዝኾኑ ጸብጻባት ዓለማዊ ውድብ ጥዕና የመልክት። ከምኡ ስለ ዝኾነ ኣብ ሃገርና ንፈለማ እዋን ብሮታ ቫይረስ ንዝስዕብ ውፅኣት ምክልኻል ንትሕቲ 1 ዓመት ህፃናት ክታበት ክወሃብ ጀሚሩ ኣሎ። ብርሃነ ዓንደ መስቀል ጸብጻብ ኣለዎ። ኣብ ሃገርና ጥዕና ህፃናት ንምሕላው ክወሃብ ኣብ ልዕሊ ዝጸንሐ ትሽዓተ ዓይነት ክታበት ብሮታ ቫይረስ ዝስዕብ ውፅኣትን ሞትን ንምክልኻል ንፈለማ እዋን ንትሕቲ 1 ዓመት ህፃናት ክታበት ክወሃብ ጀሚሩ። ኣብቲ ሎሚ ኣብ ሆስፒታል ዕዳጋ ሓሙስ ዝተኻየደ ሚኒስተር ጥዕና ኣሚና ኑር ሒሰን ካልኦት ሰበ ስልጣን መንግስትን ኣህጉራዊ ውድባትን ዝተረኽብሉ ምጅማር እቲ ወፍሪ ዘበሰረ ወግዓዊ ስነ ስርዓት፣ እቲ ክታበት ኣብ 285 ቀወምትን 385 ግዝያውያንን ነቑጣታት ጥዕና ይወሃብ ከም ዘሎ ተገሊጹ። ሚኒስተር ኣሚና ኑር ሕሰን ኣብ ዘስምዓቶ ቃል፣ ኣብ ሃገርና ውፅኣትን ነድሪ ስርዓተ ምትንፋስን ክልተ ካብቶም ጉኑናት ጠንቂ ሕማማትን ሞትን ህፃናት ብምዃኖም፣ እዚ ዝተኣታቶ ዘሎ ክታበት ሮታ ቫይረስ ነቲ ኣብ ህፃናት ክረአ ዝጸንሐ መጠነ ሞት ንምንካይ ዓቢ ተራ ስለ ዘለዎ፣ ወለዲ ደቆም ብግቡእ ከኽትቡ ጸዊዓ። ወከልቲ ዓለማዊ ውድብ ጥዕናን ጋቪ ዝተባህለ መሻርክቲ ትካልን ኣብ ዘስምዕዎ መደረ ድማ፣ ነቲ ንህፃናት ዓለም ብብዝሒ ዘጥቅዕ ውፅኣትን ሳዕቤናቱን ንምንካይ ኣብ ዝካየድ ዘሎ ጻዕሪ፣ ኤርትራ ንእትወስዶ ዘላ ስጉምትን ተርእዮ ዘላ ቁርብነትን ምትሕብባርን መጒሶም። ኣብቲ ስነ ስርዓት ሚኒስተር ጥዕና ኣሚና ኑር ሕሰን፣ ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረ ህይወት፣ ኣመሓዳሪ ዞባ ማእከል መጀር ጀነራል ሮሞዳን ኣወልያይ ካልኦት ዕዱማትን ህፃናት ክታበት ሂቦም። ሮታ ቫይረስ ሓደ ካብቶም ተጻዋርነት ኣብ ዘየማዕበሉ ትሕቲ 1 ዓመት ህፃናት ገኒኖም ዝረኣዩን ብተደጋጋሚ ውፅኣት ንህይወት ኣብ ሓደጋ ዘእትዉን ዓይነታት ቫይረስ ኮይኑ፣ ኣብ ዕሸላት ጽምኣት ሰብነት ዘበገሶ ከቢድ ሳዕቤን ከም ዘኸትል ዝተቐሱ ጸብጻባት ጥዕና፣ ኣብ ዕሸላት ካብ ዘጋጥም ብውፅኣት ዝስዕብ ሞት እቲ 5 ሚእታዊት ብሰንኪ ሮታ ቫይረስ ዝመጽእ ምዃኑ የነጽሩ። ካብ ቀንዲ ምልክታት ሮታ ቫይረስ ዝኾነ ማያዊ ውፅኣት፣ ተምላስ፣ ረስንን ቅርጸትን ካብ 3 ክሳብ 7 መዓልታት ክጸንሕ ዝኽእል ኮይኑ፣ ሸውሃት ምዕጻውን ጽምኣት ሰብነትን ካብቶም ተወሰኽቲ ምልክታት ከም ዝኾኑ፣ ቀንዲ መመሓላለፊኡ ድማ ጉድለት ጽሬት ከም ዝኾነ ተፈሊጡ። ብነጥቢ ብኣፍ ዝውሰድ ክታበት ሮታ ቫይረስ ክልተ እዋን ዝወሃብ ክኸውን እንከሎ፣ እቲ ቀዳማይ ሓደ ዕሸል ምስ ተወልደ ኣብ 6 ሰሙን፣ እቲ ካልኣይ ድማ ድሕሪ ወርሒ ናይ ቀዳማይ ክታበት ማለት ኣብ 10 ሰሙን እዩ። ኣብ ከተማ ዓሰብ ንጠንቂ ደንግ ፊቨር፣ ቫይረስ ኮሮናን ኢቦላን ኣገባባት ምክልኻሉን ዝምልከት ኣስተምህሮ ንሓለፍቲ ዝተፈላለዩ መንግስታውያንን ዘይመንግስታውያንን ትካላት ካብ ኩለን ምምሕዳራት ከባቢ ዓሰብ ንዝተወከሉ ዓበይቲ ዓድን ኣመሓደርትን ተዋሂቡ። ነቲ ኣስተምህሮ ዝሃቡ ሰብ ሞያ ጥዕና፣ ኣብዚ እዋን እዚ ሕማም ደንግ ፊቨር ማለት ዌልካም ብብዝሒ ይረአ ስለ ዘሎ፣ ህዝቢ ንምክልኻሉ ምስ ሚኒስትሪ ጥዕና ብምትሕብባር ጠንቁ ዝኾነ ጣንጡ እትፋረየሉ ጎዳጉድን ዕቑር ማይን ክደፍንን ከባቢኡ ብጽሬት ክሕዝን ኣዘኻኺሮም። ብዘይካዚ እቶም ሰብ ሞያ ጥዕና ሕማም ቫይረስ ኮሮና ጠንቁ፣ ሳዕቤናቱን ኣገባብ ምክልኻሉን ከምኡውን ብደረጃ ዓለም ዓቢ ጥዕናዊ ስግኣት ኮይኑ ዘሎ ቀዛፊ ሕማም ኢቦላ ኣመልኪቶም ሰፊሕ መብርሂ ከም ዝሃቡ ወኪል ኤሪና ሓቢሩ። ንሳቶም ኣብ መብርሂኦም ቫይረስ ኮሮና ኣብ ጎረባብቲ ሃገራት ማለት ስዑዲ ዓረብን የመንን ይረአ ስለ ዘሎ፣ ካብን ናብን ማእከላይ ምብራቕ ኣብ ዝግበር ምንቅስቓስ ዘድሊ ጥንቃቐ ክግበር፣ ኣብ ሃገራት ምዕራብ ኣፍሪቃ ብለበዳ መልክዕ ዝላባዕ ዘሎ ሕማም ኢቦላ ድማ ምስ ዘይድሩንነት ምንቅስቓስ ሓደገኛነቱ ርሑቕ ስለ ዘይኮነ፣ ህዝቢ ብዛዕባ እዚ ሕማማትን ምዕባለታቱን እዋናዊ ሓበሬታ ክረክብ ወሳኒ ምዃኑ ኣስሚሮምሉ። ሓላፊ ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ኣቶ ኣሰፋው ገብረ ሚካኤል ኣብ ዘስምዖ ቃል፣ ዘድሊ ምክትታል ይግበር ስለ ዘሎ፣ ህዝቢ በቲ ሕማማት ዘየድሊ ሻቕሎት ከየሕድር ብምዝኽኻር፣ እቲ ጥዕናዊ ኣስተምህሮ ኣብ ከተማ ዓሰብ ጥራሕ ከይተሓጽረ፣ ዝበዝሐ ንጥፈታቶም ኣብ ባሕሪ ንዝኾነ ገፈፍቲ ዓሳ፣ ሓይሊ ባሕርን ካልኦትን፣ ከምኡውን ኣብ ገማግም ባሕሪ ኣብ ዝርከባ ዓድታትን ሓውሲ ከተማታትን ክወሃብ ምዃኑ ሓቢሩ። ኣብ ዞባ ደቡብ ንኡስ ዞባ መንደፈራ ኣብ ወፍሪ ክረምታዊ ልምዓት ዝተሳተፉ ተምሃሮ ስርሖም ብግቡእ ከም ዝዓመሙ ተገምጊሙ። ኣብቲ ኣመሓደርቲ፣ ክኢላታት ሚኒስትሪ ሕርሻ፣ መምሃራንን ተምሃሮን ዝተሳተፍዎ ገምጋም፣ ኣመሓዳሪ ንኡስ ዞባ መንደፈራ ኣቶ ኢብራሂም ሓጎስ፣ ኣቶ ኣብርሃም ሓጎስ ይቕሬታ፣ ኣብ ዘስምዖ ቃል፣ ተምሃሮ ኣብ ንጥፈታት ምግራብ ከምኡውን ምስራሕ ከትርታትን ዛላታትን ኣድማዒ ስራሕ ከም ዘሳለጡ ብምግላጽ፣ ንዘርኣይዎ ትግሃትን ንጡፍ ሱታፌን ሞጊሱ። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ኣቶ እያሱ ኣሰፋው ብወገኑ፣ ኣብ ወርሒ ለካቲትን መጋቢትን ኣብቲ ንኡስ ዞባ ብህዝቢ ዝተኻየደ ማእቶታዊ ንጥፈታት ኣብ ኣሳልጦ ክረምታዊ ወፍሪ ተምሃሮ ንልምዓት ዓቢ ኣበርክቶ ከም ዝነበሮ ኣብሪሁ። ነበርቲ ዓዲ ቅያኖ ንኡስ ዞባ ድባርባ ኣብ ዓዶም ዘጋጥም ዘሎ ሕጽረት ጽሩይ ዝስተ ማይ ንምፍታሕ ኣበርቲዖም ይሰርሑ ከም ዘለዉ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጉልበቶምን ገንዘቦምን ብምውህሃድ ብማሽነሪታት እናተሓገዙ ዝሰርሕዋ ዘለዉ ሓጽቢ ብተወፋይነት ብምቕጻል ፍረ ጻዕሮም ክርእዩ ዘለዎም እምነት ገሊጾም። ካብ ነበርቲ ኣስመራ ተወለድቲ ዓዲ ሌተናል ኮሎኔል ገብሩ ገብረ ንጉስን ኣቶ ተስፋይ ሃይለን ንኤሪና ኣብ ዝሃብዎ ሓበሬታ፣ ነዚ ሓጽቢ ዛጊት ኣስታት ፍርቂ ሚልዮን ናቕፋ ወጻኢ ከም ዝተገብረ ጠቒሶም፣ ተሪፍዋ ዘሎ ስርሓት ንምስልሳል ብዝሓየለ ክነጥፉ ምዃኖም ኣረጋጊጾም። ነባሪ ዓዲ ቅያኖ ኣቶ ፍስሃ ዘርኡ ብወገኑ፣ ንኣስታት 5 ዓመታት ኣብቲ ከባቢ ሕጽረት ማይ ስለ ዘጋጠሞም፣ ካብ ታኺታን ዓዲ ባናን ክሰትዩ ይግደዱ ከም ዝነበሩ፣ እዚ ድማ ብፍላይ ንደቂ ኣንስትዮ ከቢድ ጾር ከም ዝነበረ ብምጥቃስ፣ እታ ኣብ መስርሕ ህንጸት ዘላ ሓጽቢ ድሮ ማይ ኣዕቒራ ብምህላዋ ጸገሞም ከም ዝተቓለለ ሓቢሮም። ዓዲ ቅያኖ ካብ ሸኻ ወዲ ብስራት ንሸነኽ ምዕራብ ኣስታት 6 ኪሎ ሜትር ርሒቓ ትርከብ። ተካእቲ ስፖርታውያን ናይ ምፍራይ ዕማም ንኽዕወት፣ ንማሕበረሰብ ስፖርት፣ ኣካላት መንግስትን ማሕበራትን ዘሳትፍ ባይታ ክፍጠር፣ ብ13 ነሓሰ ኣብ ስታድየም ከረን ኣብ ዝተኻየደ መኽፈቲ ስነ ስርዓት መደብ ምፍራይ ተካእቲ ህጻናት፣ ማለት ግራስሩት፣ መዘኻኸሪ ቀሪቡ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ዝርከቦም ሰበ ስልጣን መንግስቲ፣ ከምኡውን ወከልቲ ፈደሬሽን ኩዕሶ እግሪ ኤርትራ፣ ዕዱማት ኣጋይሽን ኣፍቀርቲ ስፖርትን ኣብ ዝተረኽብሉ ስነ ስርዓት፣ ኣቦ ወንበር ኮሚተ ስፖርት፣ ባህልን ስነ ጥበብን ከተማ ከረን ኣቶ ፍስሃየ ተወልደን ኣወሃዲ ስልጠና ግራስሩት ኣቶ ዓብደልዓዚዝ እድሪስን ኣብ ዝሃብዎ ሓበሬታ፣ ኣብታ ከተማ ካብ ዝርከባ ምምሕዳራት ከባቢ ዝተዋጽኣ ካብ 7 ክሳብ 14 ዓመት ዝዕድሚኦም ቆልዑ ንዝሓቖፋ 72 ጋንታታት ናይ ኣስታት 2 ኣዋርሕ ስልጠና ከም ዝተዋህበ ገሊጾም። ንሳቶም ኣስዒቦም፣ እቲ ዝተኻየደ ንጥፈታት ተውህቦ ተካእቲ ንምልላይን ብቕዓቶም ንምፍታሽን ባይታ ዝፈጠረ ምንባሩ ብምምልካት፣ ኣብ መጻኢ ጽልዋ ምዕባለኡ ብደረጃ ዞባ ንኽዓቢ ንኹሎም መሻርኽቲ ኣካላት ብዘሳትፍ መልክዑ ንምክያዱ ብዕቱብ ይስርሓሉ ከም ዘሎ ኣብሪሆም። ኣቦ ወንበር ኮሚተ ኩዕሶ እግሪ ከተማ ከረን ኣቶ ኣወልኬር ኢብራሂም፣ ኣብ ዓመተ ስፖርት 2014 ካብ ቀዳማይ ክሳብ ሳልሳይ ዲቪዥናት ዝርከባ 32 ጋንታት ሓቒፉ ናይ ዝተኻየደ ስሩዕ ውድድራት ጸብጻብ ከም ዘቕረበ ካብ ህዝባዊ ርክባት ኮሚሽን ስፖርት ኤርትራ ዝበጽሓና ሓበሬታ ኣመልኪቱ። ኣብ መዛዘሚ እቲ ስነ ስርዓት ኣብ መንጎ ጋንታ ደንደንን ስቴላን ዝተኻየደ ግጥም ብዓወት ጋንታ ደንደን 2-0 ድሕሪ ምፍጻሙ፣ ንዕዉታት ጋንታ ተጻወትቲ ደያኑን ንምዕዋት እቲ መደብ ኣበርክቶ ንዝገበራ ትካላትን ዝተፈላለየ ሽልማትን ወረቐት ምስክርን ተዋሂቦም።